سلام تخطاتلت نايز channel كما يتخونو ጽبوك تكونو ناي وترو تمديتنا يولومون كم وترو يعلا قداسنا زلوم عبيت زيناتاتنا عالم كم دما امكو زلو حبريتان تنتنان ناي زوبانا ناي حقرنا حزنا لكم قريبنا لنا كسام موداتا امسانا كتصون عدما وخبرين عدمكم بعلم درجة جميرنا زبنا قبرنا بزوبانا زمت زلو من قصاصات كنركن فتنينا كم وترو تقبروا ودما لايك مقبار شير مقبار كومنت مقبار سبسكرايب زي قبركم زعات اللهم سبسكرايب قبروا نابلكو صعب يتقبر لكم دقفكم يتوحدوا لومي زعبا أبزوبانا زنقساقس زلو حيلتات IMF دينا نبلو إسرائيل دينا نبلو بصحات حيلتات أبزوبانا زنقساقس زلو بعبس اللي جميرنا كل مزينا نابو وين أزا تقرب بزح مقصاصات كان ركن فتنينا مجمريا جن بزي تقرب فيديو كجمر كفتني. Let's go here. Let's start here. Horn of Africa, where excitement is running high over Donald Trump's return to the White House next week. In Somalia's breakaway region, Somaliland, many people are reportedly convinced that the United States, under the incoming presidency of Donald Trump, is poised to become the world's first country to recognize the self-declared republic. Reports suggest that many Somalilanders have called Trump their savior. متى mainstream media بفلاي في زي BBC زبالة زبانة حقي دونالد ترامب دحنيتو فيك نيوز كبلهم فيك نيوز كنبلهم حقي حجي بروباغندا بسفي جميرة مالون تاي دونالد ترامب ني سومالي لاند ناصنتا كوجلاي زبل بروباغندا سفي زغوني زكايزلو دونالد ترامب سومالي لاند زبل قالا يوصي قرن افريكا زبل قالا يوصي افريكا زبل قالا يوصي سامحجي سوري سبيشال انفوين افريكا بلا عاد سمعناتي تيبور ناغي زبال ناب ستيت ديبارتمنت تسوي يلو خيلو كاب افريكا وص افريكان كاوز عبن بوتاك وهبني له بعلو نغيرلو اوكي فير انف نسو سومالي لاند ناصنتا خطركب زدلي كالاي دما بيتر فامز بال نسون اب دونالد ترامب بوتا كركب يبلولو منالبا دليتهم كون غلي السجن ناي سوماليا نسوماليا افريكا سومالي لاند مهناس اقداسنت كم زلو استزاربي سمعوا 1960, Somaliland was a former British protectorate. It gained its independence before the former Somalia Italiana, the Italian trust territory, did, and was recognized by numerous countries as an independent country. Then there was a union of the two territories, which ironically, a Somali court itself ruled invalid years ago. But moving up to the present, the reality is the majority of the people living in So انتايز بنزلوزي سومالي لاند قدم ناي انجليز غزات زنبري سوماليا ناي طلياني نيرو ناصنتهم قديمهم ترخبيهم بغيغايم بحد نيروم سومالي لاند ديمقراسيوم ناي سومالي لاند غوسغواسي زي تري وزلهم بعد صعدا ويل فد بلو تاي قبل بتقرنيا تربابينا نبلو ማለት قال مغلص يبلين قال قال بلص بلتلاتكم نغروني رغد بله ማለት نسيتي زبحال زلو ስለዚህ مركز ناتو نتشوريو نسومالند ناصنة تقتركب زدلي إذن دونالد ترامب نزي نا أفريكا سبيشال انفوين دحر غيرو انتاي سلطان كلويو بات نا سومالي لاند تزبالة تشانس كلوهم زغل مخانو يزنقر زلو this
is going to play a role up to Zobana ዝግበር ዘሎ ኩነታት ኣብዚያ ተጋጊመ ዘከነጽረልኩም ዘለኣነ ልውላውነትን ግዛታዊ ሓድነትን ናይ ሶማልያ ከአቀቢ ድሌተይ ሶማልያ ሓንቲ ሃገር ኮይና ክትቅጽል ካብቲ ወዲቃቶ ዘላ ድማ ሓያል ሃገር ክትከውን የዝደሊ ብግምታሉ ሶማሊላንድ ከም ህዝቢ ናጻ ክንከውን እንደሊና ናጽነትና እንደሊና ሪፈረንደም ጌርና ናጻ ክንከውን እንደሊና ድሕሪ ኢሎም ከም ጆርጅ ከም ሪቶናተይ ናጽነት ኣይግባአኩም ንክብሎም ድሌት የብለኝ ሶሪ ህዝቢ ናጽነቱ ትደሊ ናጽነት ክረክብ ኸሊ ጆርጅ ኣይሂብ ኣይከል ግን ከም ሓሳብ እቲ ህዝቢ ኣነ በይነይ ክኸውን ሃገር ክኸውን ደልየ ድሕሪ ኢሉ ን30 ዓመት ድማ በይኑ ዝተቐመጠ ተኮይኑ ፌር ኢኖፍ ረኺቦም ኣይረኺቦም ኣይ ፀገም የብለይን ኤግዛክትሊ እቲ ንክረኽቡ ዝገብርዎ ዘለዎ ፀገም ግን ዓብይ ጂኦፖለቲካዊ ጌም እዩ ኮይኑ ዘሎ ዋይ I'm going to give you a few examples ምክንያቱ እዚ ጉዳይ እዚ ናብ ብዙሕ ማዕዝናት ክኸይድ ዝኽእል ምዃኑ ይርዳእኒ ስለ ዘሎ one of them is ኣብ እዚያ ሶማሊላንድ ፍሉይ ልኡኽ ናብ ቻይና ሰዲዶም ኣለዉ ሶማሊላንድ ማለት እዩ ንመለስ ኣብዚያ ኣበይ ፀኒሐታ ሪፖርት let's go back to where I started here urging him to recognize Somaliland, which broke away from Somalia more than 3 decades ago. On social media platform X, some users have asked the incoming president-elect to reorganize Somalia and restore peace in the region, while others have called his return an opportunity to sway the international community in Somaliland's favor. Now, Somaliland had declared unilateral independence from Somalia in 1991. Strategic ሕጂ ንሪኦ ዘለና እዚን ክልተ ሃገራት እዚኣ ሶማልያ ትበሃል ሃገር ብፍላይ ሶማሊላንድ ዝበሃል ልዕሊ 30 ዓመት በይኑ ኮይኑ ተቐሚጡ ኣሎ ናቱ ኣካይዳ ዘለዎ ሃገር እዩ ሕጂ ናይ ሶማሊላንድ ናብ ካልእ ንኽትከይድ ትኸዶ ዘላ መንገዲ ምርዳእ የድሊ ሓደ ምስ ቻይና ተፃራሪ ፖሊሲ ወሲዶም ኣለዉ ኣብ ታይዋን ፍሉይ ልኡኽ ሰዲዶም ኣለዉ እዚ ነብሱ ዝኸኣለ ነቲ ኣብቲ ዞባ ፅልዋ ክልል ወይ ቻይና ምስ ሶማልያ ኮይና ዘላ እዚኣቶም ድማ ንኣሜሪካ ንምስሓብ ንእስራኤል ንምስሓብ ኩሉ ዝከኣሎም ይገብሩ ኣለዉ ስለዚ ኣብ ወግዒ ንእስራኤል ወላ ኣብ ናትና ቤዝ መፂኦም ይውሰዱ ፀገም የብልና ብሎ ኢማራት ካዋቲ ስለ ዘሎ ቤዝ ይሰርሓሎም ኣሎ ኢትዮጵያ ናብኡ ክኸይድ ይፍትና ኣሎ ስለዚ ሶማሊላንድ ዝበሃል ሓደ ኣብቲ ዞባና ዓብ ተራ ክፃወት ዝኽእል ኩነታት ምዃኑ ከም ፖለቲካ ማለት ከም ሃገር ዘይኮነስ ከም ፖለቲካ መዛረብን ብዙሕ መርገፂታት ክቀያየረሉ ዝኽእል ኩነታት ኮይኑ ይስማዓኒ ሕጂ ኣብ ሶማሊላንድ ነጊሱ ዘሎ ነቲ ቅድሚኡ ዝነበረ ዝድግፍ ኣይኮነን ሕጂ ተመሪጡ ዘሎ መንግስቲ ሶማልያ እውን ፀገምና ክንፈትሕ ኣለና ዝብል እምነት ዘለዎ ግን ንናፅነት ሶማልያ ድማ ናይ ወትሩ ሕልሞም እዩ ክሰልጦም ድዩ ኣይሰልጦምን that's another topic ንኻልእ ግዜ ክንገድፎ ኢና ሕጂ ንመለስ ኣብ ቶፒክ ናትና ሓደ እዚ ሰብ እዚ ኣብ ቅድሚት መፅኡ ኣሎ ኢልና ኣለና ኣብ ዝሓለፈ ኢልና ነና እዚ ሰብ እዚ ኣብቲ ስልጣን ምምፁ ኣብ ናይ ኣሜሪካ ስቴት ዲፓርትመንት ተፀዊዑ ኣሎ ቴምፖራሪ ካፓሲቲ ወይ እውን ንግዚኡ እቲ ስልጣን ዘለዎ ስለዚ ብዙሓት ኣብዚኣ ሃገር እዚኣ ሶማሊላንድ ዘለዉ ድማ ከም ሓደ ዓብ ነገር ገይሮም ርዮም ኣሎ በንፃሩ ድሕሪ ውድቀት ናይ በሻር አልኣሳድ ውድቀት ናይ ፕሬዚደንት ኢሳያስ ክስዕብ እዩ ኢሉ ዝፀሓፈ ኣብ ዝቐረባ ግዜ ማለት እዩ ሕጂ እቲ ሚድያ ናይ ኢትዮጵያ ብሰፊሑ ነዚ ፕሮፓጋንዳ ይጥቀመሉ ኣሎ ማለት እዩ ምክንያቱ እዚ ኣብ ስልጣን ምምፁ ገለ ነገር ክህሉ እዩ ዝብል ማለት ያልታሰበ ጉድ ሰምተዋል። በእርግጥም የኢሳያስ የስልጣን ጀንበር እያዘቀዘቀች ይመስላል። በቀጣይ ቀናት ወደ ዋይት ሃውስ የሚገቡት ዶናልድ ትራምፕ የሻቢያው መሪ አቶ ኢሳያስ አፈወርቂ ላይ ከባድ ካርድ መዘዋል። የሻቢያን ስልጣን ለመገርሰስ የሚታገለው አንድ ተቃዋሚ ቡድን በትራምፕ በዓለ ሲመት ላይ እንዲታደም ግብዣ ቀርቦለታል። ከአሜሪካ ለተቃዋሚ ቡድን ግብዣ ሲቀርብለት ለኤርትራው መንግስት ግን ምንም አይነት ግብዣ አልቀረበለትም። ራሱን የኤርትራ የሽግግር መንግስት ቡድን ብሎ የሚጠራውና መቀመጫውን አሜሪካ ያደረገው ተቃዋሚ ቡድን መሪ በትራምፕ ሕጅን ታይም ዝብሉ ዘሎ አጀስት ማለት ፕሮፓጋንዳ እንዲሁ ንተቃዋሚ ጉጅለ ዶናልድ ትራምፕ ዓዲምዎ ይብሉ ኣለዎ ንበዓሉ ናይ ግብፂ ፕሬዚደንት ዓደመ ወላ ናይ ኢትዮጵያ ዓደመ ወላ ናይ ጅቡቲ ዓደመ ንዝኾነ ይኹን ናይ ኣፍሪካ ፕሬዚደንት ዘይተዛረበ ያይ ብዛዕባ ተቃዋምቲ ናይ ኤርትራ ዓዲምዎም ይብሉ ኣለዎ I don't know what kind of news it is but again አንጻር ኤርትራ ካብ ኢትዮጵያ ፕሮፓጋንዳ ሰፊዩ ንኤርትራ ንምድኻም ብኩሉ መንገዲ ዓጢቆምሉ ከም ዘለዉ ንምንታይ እቲ አጀንዳ we will see እንታይ እቲ አጀንዳ ኮይኑ ዘሎ ኣብዚ እውን ስምዑ ባርበር ጥያቄ ታነሳለች በሚል ከኤርትራ እስከ ግብጽ እስከ ሶማሊያ የተንቀሳቀሰበት ሁኔታ ነው የነበረው። ይሄ የሚያሳየው ቀደም ሲልም ኢትዮጵያን የማፈኑ አካሄድ ከቀይ ባህር በማራቅ ተገበራል ብለው ባሰቡ ኃይሎች የተቀናጀና የታሰበበት አካሄድ እንደነበረ ያሳያል። እና ኢትዮጵያ ባህር በር በማግኘቷ የሚጎዳው ማን ነው?
እኔ አንዳንድ ጊዜ ኢትዮጵያ ውስጥ አንዳንድ እንቃወማለን ኤሊቶችም ልሂቃን አንዳንዴ ኢትዮጵያ ይሄንን ማንሳት አልነበረባትም ሲሉ በእውነት በጣም ያሳዝናል። ምንድነው የኢትዮጵያን ብሔራዊ ጥቅም ማንሳት ወንጀል ነው ወይስ ወቅቱ አይደለም ነው ያሉት? ይሄ ወቅት መቼ ነው የሚመጣው? ደና እዚ ሕጂ አማኻሪ ወላ አሲስታንት ናይቲ ብርሃኑ ጁላ ዝበሃል ቺፍ ኦፍ ስታፍ ናይ ኢትዮጵያ እዩ ፊልድ ማርሻል ማለት እዩ ናቱ እዩ እንታይ ዝብል ዘሎ ጉዳይ ናይ ባሕሪ ምልዓልና ጌጋ ኣይኮነን ብወገን ኤርትራ ዝግበር ዘሎ እውን ከም ሓደ ፕሮፓጋንዳ ክጥቀመሉ ዝፍትን ዘሎ ነታ ኣርእስቲ ናይ ባሕሪ ክትሞተሎም ኣይደልዩን እዮም ዘለዉ የግብጽ ጦር በሶማሊያ ፊት ለፊት የመፋጠጣቸው ጉዳይ እውን መሆኑ ተረጋግጧል። ግብጽ አስቀድማ ጦሯን ካስገባች በኋላ ኢትዮጵያ ሶማሊያ ላይ ጫና ፈጥራ ጦሯን ለማቆየት ጫፍ ደርሳለች። ዛሬ ከሞቃዲሾ የተሰማውን መረጃ በዝርዝር ይዘናል። የኢትዮጵያ ጦር በአዲሱ ተልዕኮ እንዲሳተፍ ሶማሊያ ፍቃድ መስጠቷን አስታውቃለች። በሶማሊያ በአዲሱ የአፍሪካ ህብረት የሶማሊያ ሰላም አስከባሪ ተልዕኮ ውስጥ ኢትዮጵያም ከም ወትሩ ዝበልናዮ ሕጂ እውን ሰራዊት ናይ ኢትዮጵያን ግብፅን ኣብ ሶማልያ ፊት ንፊት ክራኸብ ምዃኑ እዩ ዝንገር ዘሎ እዚ ድማ ኢትዮጵያ ብትገብሮ ዘላ ዲፕሎማስያዊ ፃዕሪ ሰራዊታ ኣብቲ ዓዲ ኮፍ ክብል ከም ዝኾነ ዳርጋ ተስፋ ቆሪፆም ዝነበሩ እንዲኦም ሕጂ ዳግመ ዕድል ረኺቦም ኣብቲ ቦታ ኮፍ ክብሉ ዕድል ከም ዘለዎም ረይዎ እቲ ስእልታት ዝገብርዎ ዘለዎ ክሳዕ ክንደይ ሓደገኛታት ክልቲኡ ሓደ ዓይነት ባንዴራ ብምግባር ዝጥቀም ማለት እዩ ስለዚ ግብፅን ኢትዮጵያን ኣብ ውሽጢ ሶማልያ ሰራዊት ናቶም ከቐምጣ እየን ድራማ ድማ ክቕፅል እዩ ኔክስት 2025 ኣቲና ኣለና ስለዚ ናይ ኢትዮጵያ ሰራዊት ኣብኡ እንዲዩ ዘሎ ናይ ግብፂ ድማ ይኣቱ ኣሎ ውውልሲ እዚ ቴንሽንስ ክፈጥር እዩ ሽግራት ክፈጥር እዩ ድራማ ክፍጥር እዩ ኣን ድራማ ኣብቲ ዞባቲ እናቐፀለና እናተደጋገመን ክኸይድ ምዃኑ ከም ርዱእ ጌርና ክንወስዶ ክንክል ኣለና ኣብዚ ላ ሓንቲ ነገር ኩሉ ሰብ ክርዳእ ዘለዎ ኣብዪ ኣሕመድ ናተይ ጸገም ኮይኑ ዘሎ ዝብሎ ዘሎ ኣብ ውሽጡ ዘተኮረ ምዃኑ ነግራችሁ አሁን በኔጌቲቭ ኢነርጂ በፌስቡክ በምናምን እዛም እዚህ የሚተነትን ሰው እየተነተነ ይኖራል እንጂ በፍጹም ኢትዮጵያን የመምራት ስልጣን እድል አያገኝም። ኔጌቲቭ ኢነርጂ ላይ ነው ቤተ መንግስቲ ጭሉልቃ ትንጃራኒ ኣብዪ ኣሕመድ ንጆሃር ብጣዕሚ ፈሪህዎ ከም ዘሎ ኩሎም ፕሮፓጋንዲስትስ ናቱ ኩሎም ቶም ሚድያ ናይቲ ኣቢ ዝጉስጉሱ ቀጻሊ ብዛዕባ ጀዋር መሐመድ ጥራይም ዛረብ ዘሎ ንጀዋር ከመይ ጌርካ ካራክተር አሳሲኔሽን ጌርካ ብፍጹም ካብ ፖለቲካ ናይ ኢትዮጵያ ከተጥፎ ትኽእል ደይ መደይ ተባሂሉ ሰፊሕ ዝኾነ ስራሕ ይስራሕ ኣሎ እሱ ድማ ብመጠን ዝሃረሞ ኣብዚያ ከምፃዘይ ዘለኹ ቪድዮ ጀዋር ነዚያ መስምዕዋ ክልቲኡ ነገራት ተሓይ ዘከረየኩም ስለ ዘለኹ የዘንድሮ የጥምቀት ሰባ ወጣቶች እየታሰሩ መሆኑ ሲሰማ ከወትሮ በተለየ ሁኔታ የዘንድሮው የጥምቀት በዓል የሚከበረው በደህንነት ድሮን ቅኝት ታግዞ ነው መባሉ ግራ መጋባት ፈጥሯል። ከጥምቀት በዓል ጋር በተገናኘ በአዲስ አበባ ከተማ ወጣቶች እየታሰሩ መሆኑን ዶቼ ቬለ ዘግቧል። አዲስ አበባ በድሮን ተጠብቃ ጥምቀት ታከብራለች መባሉ ለምን የሚለውንና ስለ ወጣቶቹ ስር የተሰማውን ዜና በዝርዝር እነግራችኋለን። በድሮን ትጠበቃለች በተባለችው አዲስ አበባ ከተማ ወጣቶች እየታሰሩ መሆኑ ተሰምቷል። ከመጪው ጥምቀት በዓል ጋር ሕጂ እንታይ እዩ ኣብዪ ኣሕመድ ስጋት ይስምዖ ከም ዘሎ ፀገም ዝበሃል ወይ እውን ምሽፍፋንን ምእላይን ዘድልዮ ኣይኮነን ነዊሕ እዋን እውን ዝገበረ ስጋት ስለ ዝኾነ ኣብዚ እዋን እዚ እቲ ኣካይዳ ነዚያ በዚያ መቐመቓ ነዚያ ክንርዳእ ክንክእል ኣለና IMF ዝበሃል እቲ ኢንተርናሽናል ሞኔታሪ ፋንድ ማለት ምስ ፖሊስ ናይ ኣሜሪካ ብድሕሪ መጋረጃ ዝሰርሕ ማለት እዩ ኩሉ ኣሜሪካ ትደልዮ ድማ ዘተግብር ማለት እዩ ብመንገዲ ፋይናንስ ንዓቢ ተወሳኺ ገንዘብ ክቦ ምዃኑ IMF approves 248 million disbursement for Ethiopia under the 3.4 billion ECF arrangement ስለዚ ነቲ ቁጠባ ናይቲ ሪፎርም ክገብሮ ዝሓስቦ ዘሎ ወይ እውን ክኸፍቶ ዝሓስቦ ዘሎ ደገፍ ክወሃቦ እዩ ተባሂሉ 3.4 ቢልዮን ክብዎ ምዃኖም ቃላት እዮም ነይሮም ብዝተፈላለየ መንገዲ ድማ እናሃብዎ ይኸዱ ኣሎ ማለት እዩ ሕጂ ነዚ ከተሓዘልኩም ክፍጣር ኣብዚ ክንግንዘቦ ዘለና እንታይ ኣሎ መሲልኩም እዚ ገንዘብ እዚ ስለምንታይ ኣብዚ እዋን እዚ ይወሃቦ ኣሎ ኢትዮጵያ ኣብ ከመይ ክራይሲስ ከም ዘላ ውሽጣዊ ሲቪል ዎር ናታ ካልእ ፀገማት ናታ ኩሉ ይርእይዎ ኣለዉ እዚ ሓገዝ እዚ ዝወሃብ ዘሎ ናተይ ግምት እየ ዝብለኩም ኣብዪ ኣሕመድ ኣብ ስልጣን ክፀንሕ መሪፃ ከም ዘላ ኣሜሪካ ዘርኢ ምልክት እዩ ስለምንታይ ኩሉ ሰብ ዝፈልጦ ተራ ናይ ትምህርቲ ናይ ፋይናንስ ዶ ናይ ቁጠባ ዶ ናይ ጂኦፖለቲካ ዶ ይኮነ ኢትዮጵያ
ኣብ ሓደገኛ ኩነታት ከም ዘላ ዝገልጽ ኩነታት ቅድሚ ክንደይ ሰዓታት ኣቢሉ ጃዋር መሐመድ ሓደ ቪድዮ ኣብ ኤክስ ሼር ገይሩ ነይሩ ኣነ እውን ሼር ገይረ ኣለኹ ኣብ ኤክስ ከትኩም ክትሪእዎ ትኽእሉ ኢኹም ኣብዚ ከምፅኦ ቻነለይ ኣይፍቅድን ይኸሙ ሓደ ሲቪል ሰራዊት ናይ ኣቢ ብተመልከተለይ ጠጠው ኣቢሎም ኣብዚያ ረሱ ናይ ሓንቲ ደቂቃ እናረሸነ ከሎ ቪድዮ ቀዲሖሞ እናተረሸነ ከሎ ላይፍ ቀዲሖሞ ኣብ ኤክስ ትዘውር ኣላ ፖስት ገይረ ኣለኹ ብዙሕ ሰብ ሪእዎ ኣሎ ኦልሬዲ መዓት ኮሜንት መዓት ስቃይ መዓት ዝሕዝን እዚታት እናተፈፀመ ከሎ ኣብታ ኢትዮጵያ እትያ እዛ ናይ ኣቢ ኢትዮጵያ መዓት ሓደጋን መዓት ገበናትን መዓት ዓዘቕትን ሽግራትን ከለዋ they're giving him money ገንዘብ ይብዎ ኣለዉ ኣብቲ ስልጣን ንክቐፅል ይሕግዝዎ ኣለዉ እቲ እንኮ ኣብ ስልጣን ደው መበሊ ሌጂቲመስ ወይ እውን ከም ዝተቐባልነት ንኽረክብ ትገብሮ ዘላ እቲ ህንፃታት ዝሰርሑ ዘሎ እቲ ገለመለ ዝገብሮ ዘሎ እዩ ካሊእ ፖለቲካ ናይቲ ሃገር ፋሒላ ኣቶላ ኣብ ኦሮምያ ይባልዑ ኣለዉ ኣብ ኦሮምያ እዩ ተፈፂሙ እዚ ጀዋር መሐመድ ፖስት ገይርዎ ነይሩ ካልአይቲ ፖስት ገይሩ ካ ስለምንታይ ካበይ ረኸብካ እዚ ቪድዮ እዚ ኢሎሞ ሓድሽ ቪድዮ ይኮነን እዚ ኢልዎ ማለት ሓድሽ ተርእዮ ይኮነን እዚ ኢልዎ ቀፃሊ እዮም ዝገብሩ ረሺኖም ድማ ነቲ ቪድዮ ንሓላፊኦም ይሰድሉ ሓላፊኦም ድማ ስልጣን ሂቦም ኢሉ መሊሱሎም ኣሎ ስለዚ እዚ ኣብቲ ሲስተም ናይቲ መንግስቲ ኣትዩ ዘሎ ኩነታት ምዃኑ ንክገልጽ ኢሉ ገይርዋ እዚ ኩሉ እናተፈፀመ ከሎ ቪድዮ ኣብ ላይፍ ወፂኡ እናተረሸነ ከሎ ሓንሳብ ክሕነቕ ከሎ ሓንሳብ ብካራ ክቐትልዎ ከሎ ክንደይ ቪድዮታት ወፂኡላ ካብ ኢትዮጵያ ኣብ ትሕቲ መርሕነት ናይ ኣብዪ ኣሕመድ ማለት እዩ ወላ ሓንቲ ይብዎ የለውን በንፃሩ ገንዘብ ክብዎ ሬድ ኣለዎ እንታይ ማለት እዩ ንኣቢ ምስ ኩሉ ሓጢያቱ ምስ ኩሉ ጉድለታቱ ተቐቢሎማ ከም ዘለዎ ኢና ንርኢ ዘለና ናተይ ትንተና ድማ ናተይ መረዳእታ ድማ ስለምንታይ ከምኡ ገብሩ ኣለዉ ኣቢ ምሉእ ብሙሉእ መጋበርያ ክኸውን ዝኽእል ሰብ ስለ ዝኾነ ንኣቢ ኣልዮም ድማ ኣብዚ ሕጂ ዘላ ኢትዮጵያ መተካእታ የብሎምን ኣምሓራ እንተምፅኦም ኦሮሞ ኣይፈቱን እዮም ትግራዋይ እንተምፅኦም ክልቲኦም ኣይፈቱን እዮም ኦሮሞ ኣቢ ስለዚ ካብ ኩላ እታ ኢትዮጵያ ተመቃቂላቶ ዘላ እቲ ዝሓሸ ዝብልዎ ኣብዚ እዋን እዚ ኣቢ ዘሎ ካብኡ ዝሓሸ የለ ማለት ኣይኮነን ጀዋር ካብኡ ከም ዝበልዕ ርዳእኒ ኣነ ግን ተቐባልነት የብሉን ብኣምሓራ ካልኣይ ከመይ ጌርካ ካኒ ጀዋር ሕጂ ኣብ ስልጣን ተምፅእ ባዕሉ ብሓይሉ ተመፅኡ ወክ ንኣቡ እንኮ መፅኡ ስለ ዘሎ ካልእ ንዑ ንክቕይሩ እታ ኢትዮጵያ ክትፈርስ ስለትኽእል ንዑ ከም ዘለዎ ንሓዞ ካልእ መንገዲ ክሳብ ዝርከብ ወይ ዝኾነ ይኹን ምዕባለ ክሳብ ዝመፅእ ዝብል ኣረዳዳ ኣለዎ IMF ገንዘብ ዝቦ ዘሎ ድማ ኢትስ ክሊር ኢንዲኬሽን ኣሜሪካ ፖሊሲ ናታ ንኣብዪ ኣሕመድ ከም ዘለዎ ጠጠው ከብሎ ካልኣይ ግን ዳርጋ ዝበዝሐ ሰብ ምሳይ ክሰማምዓላ ዝኽእል ኣብዪ ኣብ ስልጣን ደው ዘብሎ ዘሎ ኢማራት ስለ ትፈትዎ እዩ ኢማራት ትፈትወላ ትርኩን ይፈትዎ ኣሎ ስለዚ ንክልቲኦም ሒዙ ኣሎ ኣብቲ ከባቢ ኢማራት ብፍላይ ድሌታ ንክትገብር ከፊትላ ስለ ዘሎ ድሌታ ንክትገብር ጥራይ ዘይኮንስ ኣብ ሱዳን ገለ ክትገብር ኣጀንዳ ክትገብር ተደልያ ኣብ ጅቡቲ ድዩ ኣብ ሶማሊላንድ ድዩ ኣብ ካልእ ኩሉ ትገብሮ ኣጀንዳታት ድማ መጋበርያ ክኾና ስለ ዝኽእል ንኣሜሪካ ድማ ክእምንዎ ስለ ዝኽእሉ ንኣብዪ ኣሕመድ ምስቲ ኩሉ ዘለዎ ገበናት ጀኖሳይድ ይፍፅም ብድሮናት ህዝቢ ይቐትል ህዝቢ ንሓትሕዱ ይባላዕ ከተማታት ኣይቋፀሮን እዩ ገበናት ገለመለ ይፍፀም ሰብኣዊ መሰላት ተኣሲሩ ይብሉ ገለ ፖለቲከኛ ተኣሲሩ ይበሃል they giving him money ገንዘብ ሂብዎ ኣለዉ ሕራይ ንፀልኦ ኢና ክክእሎ ክብሉ ክእሉ ነይሮም IMF ገንዘብ ክበካ ተጀሚሩ ግን ደሰናደ ስቶር ኦልሬዲ ኣሜሪካ ስለትደልየ ዘላ ጥራይ ኣሜሪካ ስለትደልዩ ዘላ ገንዘብ ሂብዎ ኣለዉ IMF ማለት ናይ ኣሜሪካ ባንክ እኳ እንተዘይኮነ ኣሜሪካ ብዘይ ፍቃድ ናይ ኣሜሪካ ኣንፃር ኣሜሪካ ዝሰርሕ ትካል ኣይኮነን ስለዚ ክሊርሊ ንግዚኡ እዚ ኣብ ዝኾነ ዝኸውን ንዑ ይቦም ኣለዉ ንመለስ ኣብቲ ናትና ገለገለ ዘረባታት ካብ መፅኡ ኣሎ ኣብዚ ስምዑ እንጂ Where you anti-Semite, the Arab communities, the Muslim world will support you. It's how the Houthis are attacking, and that's why they're doing all this. They're not doing it because they care about Gaza or the Palestinians. The Houthis are doing this because they need legitimacy within their Muslim or Arab societies. And in order to be in power, in order to get legitimacy, you have to be anti-Semite. You have to be anti-Israel, and that's why they are attacking ships in the name of. እዚ ትሪእዎ ዘለኹም ኣብ እስራኤል ዝቕመጥ ኤርትራዊ እዩ ማለት ኤርትራውነቱ ዝፈልጦ የብለይን ግን ከም ኤርትራዊ ኢንትሮዲውስ ዝገብር ንሰብ ብውልቁ ክሳብ ዘይፈለጥካዮ በታ ዝበላ ጥራሓት ክበላ ትኽእል ዳርጋ ነታ ኤርትራ ትበሃል ትግራይ ትግርኛ እዩ ካብቶም ትግራይ ትግርኛ ዝብል ሜንታሊቲ ዘለዎ ኣጋዚያን ዝብል እዩ ስለዚ ኤርትራ ማለት ናይ ትግርኛ ሃገር ኢሉ ዝኣምን እዩ እቲ ንሱ ከም ምእማኑ ንኤርትራ ትዝለዓለ ሓደጋ እንድየ ዝብላኒ ኤርትራ 9 ብሄር ዘለዋ እያ እዚ ሜንታሊቲ ናይ በዓል እዚኣቶም ተመፅዩ እታ ኢትዮጵያ ኮይናቶ ዘላ ክገብሩና ስለ ዝደልዩ ጥራይ ኤርትራውነት እንድሕሪ ኢልና ትግርኛ ኣቦቱ ትግረ ኣቦቱ ሳሆ ኣቦቱ ናራ ኣቦቱ ኩናማ ኣቦቱ ራሻይድ ኣቦቱ ዓፋር ኣቦቱ ብሌን ኣቦቱ
بدوية تبوتو كلاتهم ببوتهم አሉ هاجر دما እዚኣ ጽቡቅ ጌርኩም ተረዱ ለይ ኤርትራ ነቶም 9 ብሔራት ተኣኽሎምን ሲ I don't know ንህዝቢ ኤርትራ ኤርትራ ትበሃል ሲ ጽቡቅ ጌራ ተኣኽሎን ትተርፎን እያ ኣብዚያ እዚኣ እንተርሒዝና ኩሉ ግዜ ካብ ካልእ ፀገም ክንድሕን ኢና ኤርትራ ንኤርትራውያን ኣኺላ ትተርፎም ሃገር እያ ባሕሪ ኣኺሉ ዝተርፈና መሬት ኣኺሉ ዝተርፈና ዝሕረስ ኣኺሉ ዝተርፈና ጎቦታት ኣኺሉ ዝተርፈና ኣለና እቲ ስስዕ እቲ ፀቢብ ሓንጎል እለዮ you don't need to fight against each other ስለዚህ እንታይ ዝብል ዘሎ ንሕና ትግርኛ ሃገር ኢና ናብ እስራኤል ተፀጋዕና ኢና እስራኤል በቃ ትዝበለፅ ንዓኹም ክንኮነኩም ንኽእል ንሕና ኢና ናበለ ነቶም እስራኤላውያን በቃ ንዓናን ትግራይን ኣለዉ ትግራይ ካብ ዝበሃሉ ንኽልቴና ንድሕሪስኩምና ሲ ኣብቲ ዞባቲ ዝቐርበኩም የለን ካለ ዘረባ እዩ ገለገለ ዝብሎ ዘረባ ሓንቲ ላቶ ንሳ ድማ ንኣጀንዱ ኢሉ ዝጥቀማለ ተቓል ንመለስ ኣብዚኣ ክልተ ሴክሽንስ ናይቲ ቪድዮ ናቱ እምበር መዓት ዓጀውጀው እዩ Similar to Yemen. Similar to Yemen. Yeah. All of them are tribal clan societies, and they are and they couldn't create the crisis in the Horn of Africa and also in the Middle East. These countries could not create economy that provides dignified job to their citizens and also security. So they're gonna get into a conflict, and they're gonna be like look Syria, look Iraq, look Libya. جزي ساكندي حنقول affected هنا وين أنا كحنقوله صبت حنقول على الوقت بلاي كلني دايما دايلون إسرائيلاويان كحجوس نساكت حجوس اللي دزارب زلا كلنا قر زارب زلا مغنياتو سورياويان مستخول لتأجمعتهم كم هاجر أكتي غوبرنيرويان صبوا كاينا برنيرويان the problem سوريا قيناتو زلا intervention بفنجا regime change غوبرلهم سلازلي he doesn't admit this I زاربونيو look at Syria look at Iran look at many comes غوبرهم زلا هاجرهم محدار طفيهم سو ወይ ነታ ሃገሮም ብትመስሎም ሒዞማኑ ክኸዱ ከቢድዎም ኮይኑ no ብደገ ኢንተርቬንሽን ካብ ልዕሊ ዓቕሞም ዝኾነ ኢንተርቬንሽን ኣብ ውሽጢ ዝጉዝጉፆም ስለ ዘሎ ናው ኣብዚ ሕጂ ድሕሪት ምልስ ክብል ናይ ኢራን መንግስቲ ኣብኡ ዘሎ መንግስቲ ፐርፌክት መንግስቲ ይብል ኣለኹ ናይ ስዑድያ ፐርፌክት መንግስቲ ኣለዎም ኣይብል ኣለኹ ናብ ሱዳን ዝነበረ ፐርፌክት መንግስቲ ይብል ኣለኹ ኣበይ ከለ ፐርፌክት መንግስቲ ነቶም ኣይሁዳውያን ካብ ኢትዮጵያ ዝኸዱ ዶ ይኮኑን زم كانوا وام زبلوا زلوا معت جبنات دفصم زلوا نأخذ يكونوا نحوات كده يكونوا بإسرائيل تجحفهم زلوا إيرتراويين ده يكونوا تجحف زلوا basic مثل كمان ناس الدنيا زي بوام زلوا السوق he doesn't care زعبوا يقدسوني إسرائيل كم يقدر كتسبق أيو of course position يبغى مصر حلوه قال ماله أبتي ميديا ده ممسيما إسا بزاف abnormal يوتيوب يكون أبنا إسرائيل strategic بزعب إسرائيلاويين زارة platform يم interview يرمل زلوا هاي المالة تيجي نتي agenda زليهم زلوا كله تسرعوا دما إسرائيل نبى إيرترا ناخد عطوا زعر زلي أنا إسرائيل مس إيرترا خسرت سجم يبلي ما قص إيرترا ما قص إسرائيل هذا سمع تجرم كسروا له زي كل مهنات يبلو السعودية مس جبت نسرها لنا بس جبت زمدنا نقبر لنا نبلت لنا بس إسرائيل كم حاجة زمدنا تقبر is no problem I don't see no I see no problem فلسطين كي قال لنا يا فلسطين قاليو إيرترا مس هون تهجر دبلوماسية تقبر دليل يعني ربحها نتصنت لولاونتنا إيرترا كله أبقى مزقتوه زخون بدينا خسرنا دبلوماسية مس إسرائيل دي ولا مش جن عفريت نقبر نكلا لنا this is important مس زخون تهجر دبلوماسية نقبر زمدنا نقبر معرنا زلو نقول له دقر لأن كود دكتنا ده أسقطنا مجزات مستقلين دبلوماسية جنيه لنا نبلا لنا بدون لا راشاكو ني أمريكا نرجفت ني درجة دقيفة كود دكتنا ده أسقطنا مس راشا زمدنا لنا نبلا لنا دبلوماسية مس ما نمير لنا no problem بتيجي قبرز مس زفتنا زلو نجاري مجمرة إيرترا هجرة تغرينيا يكونتون إيرترا هاجر إيرتراويان إيرتراوز بعلم من نزل الناس بينا السوق نزاع يعملوني وتكلان بترايبال تنبري على ملاذ every country ما بقسنا تكمنير جرمن تايدم نيرو أب إسرائيل زجرة تزلا جوش كابتن ما تيجي كلهم ذاك حدا سبايدي سبالي أبتفل عليه قليم أب بولند زنبرون نبريم قليم أب هنغاري قليم أب قلي دي أنا كلهم تشجعهم دي ملا I don't know جو هنا يهودي نايم زبلو قد كابتفل عليه بوتاي ما تيجي أبتفل بوتاي ما تيجي زلوا زخونة هاجر دما بزح كبزح عليه دمته حزبي زلوا جرمن نزلوا جرمن تزارب نبر معات حزبتاتي يرجع فعلي قوم مع حد حزب يرمو أب طليانكم معات حزبين يروح جونا له فلي طليان حيال كون له تبعي لو أمريكا هم انتهي زل السبزقنا يبدانني
نتوم إسرائيلاويان نمحقواس كن كل عينة بقى عبير ترانتو متشيهم نحنا كلكم قبل لكم نخلينا حيال هجرينا نتمنجس إليه لما قدم رجيم تشنجي نتمنجس عليهم نحنا بوتهابنا شعون نحنا بعلنا لنا لكم مع تعجوجوي إسرائيل جن سلمتها يمسؤلغو أبحرت بهالجازيت أنا توم دماء صار يرترا إيران نبي يرترا تأتوا لازبل أرتيكل دماوت يوم الله لذي اتهارت حارت يزبال مثلاً يجان تلنا رومني أبو إيران مس إسرائيل مس إيرترا تسرح على مس منجس إيرترا زون كم يدبل منجستنا إيران مس منجستنا إيرترا يسرح له بحاجة قينهم دماء أبتنا يحوتون يتحبابروا له يزبل ስለዚህ እንታይ ማለት ነው መንግስት አልይኹም ንባዕላነ ኣብቲ ኩርሲ ኣምፅኡልና ንሕና ድማ ነቲ ሃገር ምቕልቅል ከነብላይና ኣጀንዳናትኩም ከነጋብሪና it's just እቲ ናይ ኣሜሪካ ቅድሚ ሕጂ ዝገበርዎ አንድነት ኢሎም ነቲ ህዝቢ ኤርትራ መቃቂሎም 10 ዓመት ፌደሬሽን ወሲዶም ንዑ ድማ ቀቲሎም ዘቃፅሎ ንዑ ንከቐፅሉ ኣጀንዳ ዘለዎም ሰባት እምበር ካልእ ህዝቢ ኤርትራ ኣብዚ ሕጂ ዘለዎ ደረጃ ካብዚ ዘለዎ ንቅድሚት ክወስድዎ ፖለቲካ የብሎምን እዚ ትዝሕዝነና Lebanon. Right, all these countries failing economies to conflict. They have, this and population growth. These countries are growing, so this is a recipe for crisis. So these countries, there's no way they're going to be stable. So Iran is getting into this. Iran and also Turkey. The Turkey is in one. It's another issue, but right. The Iranians are getting into this conflict, and they're getting their power hold. Fire between Israel and the countries that it actually has peace ties with, whether it's Egypt on its to the west or Jordan to the east. Exactly. Walk us through how Iran has essentially established these proxy groups with. And the Iranians control the eastern side of the Silk Road. The Chinese control it, and the Iranians control the western. Palestinians are helping Gaza, making it difficult for this. In the Red Sea, which are the countries that are located in the Red Sea? This is in the eastern side. This is Saudis and the Yemeni, and in the western side, the southern western, Eritrea and dictator believes that, and Eritrea is cooperating with the Houthis and the Iranians because the Eritrean dictator believes that the Houthis and the Iranians are a resistance force with equal against the U.S. The Iranian resistance axis of resistance against the West, and also thinks the Houthis are. Very important point here, which is completely unknown to our Western listeners. The fact that Iran is already embedded within the Horn of Africa countries. Yes, Iran is already embedded, although Iran is being weakened. So the argument ناتو أبناء بين universe كم زلوا discuss قبل زلوا بحفشاجن بس أجامن يمانن نريو زلنا كونتات نتي intervention متتتاو ناي إسرائيل لكأتو أبتبوتاتي أوعيتي زي سلزي دحريتي رجيم change دونالد ترامب قص لو خينو زيوم سبازياتو مرد بتسكوا هبومي وعصرتك زيهم سمعمينا نجارات جن عبيد كاي ما يكدونيهم ما لجمريا فليكا نكحت كانت أبي خاطري إيرترا نا إيرتراويانيا إيرتراونت مع أكل زجبره نجار تزي كوينو كله هذا جام هون فتفلت كله لكم هذا سب تقاوم كون خلي بوليتيكا مرداتها كله خلي إيرترا بزح جزء لواجز كم إيرتراونت غيرو زي زارب كله حدا جايو كل حدا جايو زيادة رايح برا لكم زلوا عبد الشان لا تاني حدنا نايز بإيرترا لما نم وحسنتنا كأسألنا ناي تزبي لما نم أبو نعوزة في الرسل ما زخونه يكون حيلي دقافي يكون تقاومي يكون كله حدا جاي نيرترا زيادة رايح نفلتكم كلالنا نحن نتز بيرترا كفرس سعر حيلي كله نيرترا صبوا كم سألا أي كلني فول ستوب أب زيادة رايح نساها معكم كلالنا نقتل بزح عجوجو يزلوجن let's see some part of it أبزخها اسمه Technology is not linear. Technology is not sequential. Technology is something that you could grab from the highest state, wherever it is, and then run with it and claim ownership. We have one of the earliest technologies we human beings came up with is fire. Fire helped people boil water. ማለት ናይ ተዓባብያ ገለ ጉዳይ ኮይኑ ምስ ዘቕርብ ዘሎ ሰብ ኣፀቢቕና ኢና ንፋለጥ ዳዊት ገረ ሚካኤል ይበሃል ትመሪፅዎ ዘሎ ውሳነ ኣብኡ ከድካ ስቱጅ ናይ መንግስቲ ምዃን ብዙሕ ኣይሕጉስኒ ሕጂ እንታይ ግን ናብቲ ቶፒክ ፐርሰናል ወፂኻ ማለት እቲ ቶፒክ ዝዛረቦ ዘሎ እንታይ እዩ ቴክኖሎጂ ካብ ኣብዚ 3 ወይ 5 ዓመት
انترا زي تتقمنا له طفانا مالتي خمي يلو زلو اجي هوفلي قدم 3 ወይ 5 ዓመት ስርዓት ክወድቕ እንዲ ምናልባት ገለ ላይፍ ላይን ከም ዝናይ ስቶፕ አብይ አሕመድ ተሂቦ ወይ ገለ ተሂቦ 3 ዓመት ተኮይና ሕጂ ከጆይን ክትገብረና ዲኻ ኢለ ባዕለይ ንዳዊት ካሕተ ምክንያቱ እንታዩ ኣብዚ ደንበ ተቃውሞ ዝርአ ባሕሪ እንታይ ኣሎ መሲልኩም ኣብ ዝኾነ ይኹን ኣጋጣሚ ሓደ ሰብ ኣብ ዓዱ ኸይዱ እዚኦም ሰባት እዚኣቶም ብዛዕባ መጻኢና ኤርትራ ይዛረብ ዘሎ ብዛዕባ መጻኢና ኤርትራ መጻኢና ህዝቢ ኤርትራ ይዛረብ ዘሎ እዛ ዳዊት ተዛረባሲ ከም ሓደ ኤርትራዊ ተቃዋሚ እንድሕር ኮንካ ወይ እውን ፖለቲካዊ ኣምቢሽን ክህልወካ ኸሊእ ፖለቲካዊ ስልጣን ትደሊ ትህሉ ኢኻ ወይ ፖለቲካዊ ለውጢ ኣብ ኤርትራ ትደሊ ትህሉ ኢኻ እዛ እሱ ተዛረባሲ ካብኣ ዝበልፅ እንታይ ክትገብር ትኽእል ንስኻ ማሲ ንሱ ዓቕሙ ንኤርትራ እንታይ ከበርክተላ ከም ዘለ ኤርትራ እንታይ ከም ደሊ ኣነ ሓደ ካብቲ ናይዚኦም ሰባት እዚኣቶም ሓደጋ ዝረኣየኒ እቲ ዶብ ኣብ መንደቕ ኣብ ርእሶም ሃኒፆሞ ዘለዎ ሓደ ሰብ ኣብ ኤርትራ እንድሕር ኸይዱ ኣውቶማቲካሊ ከም ዲያብሎስ እዮም ትወስድዎ ዘሎ ኣብ ዓዱ እኮ ይኸይዱ ኢትዮጵያ ከይድኩም ኣኼባ ክትገብሩ ዘይሓፈርኩም ሲ ነገሩ ንዝኣተዎ ሰብ ኣበይ እቲ ፀገም ዝረኣዮም ዘሎ I don't get it. So for me this is እዚኦም ሰባት እዚኣቶም ኣብ በይኑ ዓለም ከም ዝነብሩ ዘለዉ ጥራይ ዝርዳእኒ ክሳብ ሽዑ እንድሕር ፀኒሑ እዚ ኢንተርነት ብሓፈሻ እቲ ቅጭ ዘምፅኣሎም ካና በዚ ሕንዲ ዝኸይድ ዘሎ እናልካ ዳንኤልን ራሄልን ድማ ፅቡቕ ስእሊ ኣምፅኦም ነቶም ቆጭቆጭ ዘብለኩም ዘሎ መሊሱ ተተኮሱ ዝዓይነቱ እዩ ዘሎ ፅቡቅ እዩ ድማ ሰብ ዓዱ ምምላሱ ዘቆጥዖ እንተሎ ይቆጣ ኢና ንብል ኔክስት ኣርስቲ ናተይ ንስገር ኣነሲ ከምዚ ክብለኩም ዝፀናሕኩም እዚ ናይ ገዛና ኣተሃናንፃ ከምዚ ናይ ኣዕራብ ስታይል ጌርና እንተናሃንፆ ደስ ምበለኒ ቤላ ከምዚ ምዕቡል ኣተሃናንፃ ጌርካ ዱባይ ወይ ስዑድያ ብኣካል ኣብዚኣ ኮፍ ተብላ ሽዑ ዝኾነ ሰብ ዱባይ ኮነ ስዑድያ ኣብዚኣ እናሃለወት ናብኡ ዘኸይድ ምክንያት የብሉ ኖ ኣብ ኤውሮፓ ዘሎ ስደተኛ ስለዝበዝሕ ኩሉ ክምለስ እንተኮይኑ እቲ ዲዛይን ናይቲ ህንፃ ልክዕ ከም ናይ ኤውሮፓ ስታንዳርድ ጌርካ ኢኻ ትሃንፆ እቲ ምዕቡል ባህሎምን ኣተሓሳስቦምን እውን ኣብዚ ሕብረተሰብ ከም ዝሰርፅ ትገብሮ እዚኣ ከዓ ቤላ ካብታ ናይ ኣስመረ ዝበለለት ያ ኤውሮፓ ብኩሉ እንትና ኣብዚ ኾፍ ኦኬ ሓንቲ ነገር ክብለኩም ስለ ዝደለኹ እየ እዚያስ ከስምዑዋ We'll begin our city tour of the capital Asmara. This building is called Fiat Taliero. So ብዛዕባ ለንቀነ ኣብ ሽማይ ነገርነ ምስ ሓደ ዝፀሓፈለይ ቅዱስ ኤርትራዊ ንፉዕ ኤርትራዊ ቀፃሊ ኤርትራ ዝመላለስ ንዘራረብ ነርና ብቐዳማይ ብዛዕባ ህንፃታት ብዛዕባ ተቕርፂ ናይ ኤርትራ ክዛረብ ከለኹ እታ ቪድዮ ሓደ ነገር ገሊፅለይ ማለት እዩ እታ ዘረባ ድማ ብውያ ጀሚራ ኣስመራ እቲ ሓንቲ ቪድዮ እዚኣ ከምፃልኩም ንምንታይ ብምንታይ ንዛረብ ከም ዝነበርና እታ ኣርስቲ ፅቡቅ ገይረ ከዘክረኩም ስለ ዝደለኹ እታ ዘዛረበትና ኣርስቲ ኣነ ብዛዕባ እዚኣ ይዛረብ ስለ ዝነበርኩ እዩ እዚ ናይ ህንፃታት ቦያ ምልካይን ፅገናን እየ ዝዛረብ ነይረ ኦኬ ብዛዕባ ይዛረብ ነይረ ኣብቲ ቦታ እዚ ገዛውቲ እዚ ከምዚ ገይሩ ኩሉ እንተድህነፅ ነይሩ እዛ ከተማ ብጣዕሚ ኣብ ናይ ቀደም ግርማ ተመልሰት ገለ ክብል ከለኹ እንታይ ኢሉ መሊሱለይ ኣስመራ ናይ ዩኔስኮ ኣካል እያ ዩኔስኮ ነታ ከተማ ናይ ሄሪቴጅ ከተማ ስለ ዝኾነት ንፅገናናታ ብፍሉይ ቅዲ ክግበር ከም ዘለዎ እዩ ነጊሩ ስለዚ ናይ ኣስመራ ፅገና ጎደናታት ቦያ ብምልካይ ጥራይ ወይ እውን ቅልጥፍ ኢልካ ብሸበድበት ክግበር ዝኽእል ከም ዘይኮነ ኢሉኒ ፅቡቕ ሓሳብ እዩ ኣብታ ክዛረብ ከለኹ ናብ ግምት ኣይተኽወን ኣነ ግን እንታይ መሊሰሉ ምናልባት ኮንደኾን ኣሜሪካ ኣብ ኤርትራ ኣሜሪካ እንታይ ክትገብር እያ ፈቲና ንነዊሕ እዋን ሬጂም ቼንጅ መንግስቲ ከመይ ጌራ ሬጂም ትገብሮ ነቲ ቁጠባ መለስ ዜናዊ እውን ክብሎ ከሎ ብኬብል ዝወፅእ ሓበሬታ ምፅልኩም ነይረ ቁጠባ ናይ ኤርትራ ኢምፕሎድ ኤርትራ ከም ትፍንጀር ከም ትርኹመሽ ከም ትመውት ክንገብር ኣለና ብኩሉ ዝኾነ ይኹን ኣንፈት ናይ ምዕባለ ኣብታ ዓዲ ከምዚኣቱ ክንገብር ኣለና ብምባል ገይሮም ምናልባት ብካልእ መንገዲ ምሳበዮም እንታይ ገይሮም መጀመርያ ንኤርትራ ኣብ 2003 ጀሚሮም ብዝተፈላለየ መንገዲ كأسروا كجدوا عصوان كبان كجبرولا جميرهم كاب 2006 دما بوقعي منسي كم زحد من أبي أوروبا دما أبي أمريكان أوروبان بغلطف ورقة كراكب كم زخلهم بمقبار دما تي depopulation ويونتز بنهم هدا بسفي عسر يعملوا قولوا
مس جزية تكونت دي سرع مسرعيو حزب دما كملس كم زغل مسترد دم تجرا اتكتما كهناس تجميرو حجر كهناس تجميرو تا قبر خلو نتزبي كمتشويو نعد كملس لزغل نو تاي نكبر اتا كتما نخيت هناس حجر نخيت هناس نا يونسكو هيريتاج لنا المزقبا سلازي ايرترا كم زي تسقناون كنقبرنا انا ناتي مرداتي يزبلكم زلو اتي يونسكو قدعنا نيرو تزخون نيرو نسمرا نسقنا ناتا مسرح نيرو ገንዘብ ማህበ መተበገሰ ክሳብ ሎሚ ሓንታ ይገበራል ኤርትራ ባዕላ ንኸይትገብር ነቲ ገዛውቲ ነቲ ገላ ንከይትፅግኖ ናይ ዩኔስኮ ሄሪቴጅ እዚኣ ከይትትንክፎ ኢልዎም 5 ሳንቲም ግን ክብ ኣይተረኣየን ምናልባት ነቲ ዩኔስኮ መጋበርያ ከምቲ ኩሉ ንዩኤን ይኹን ካልእ መሳርሒታት ናቱ መጋበርያ ከም ዝገብርዎ ንዩኔስኮ ድማ ደይመደይሎም ንዑት ሒዞም ኤርትራ ከተማታታ ንኸይፅገን ህንፃታታ ንኸይፅገን ዝተጠቀምሉ ታክቲክ ክኸውን ይኽእል እዩ ኢለ ፅሒፈ ኣሎ ኣነ ከምኡ ዝበልኩም እዚ እውን ኩሉ ግዜ ኣብ ርእሰይ ዘሎ ኢሉ ንስኻ ቅዱስ ኤርትራዊ ኤርትራ ዝመላለስ ምስ ኩሎም ሓለፍ ትርክብ ዘሎ ምስ ኣብ ኮሌጃት ዝምህሩ ዘለዉ ምስ ሚኒስተራት ምስ መንግስቲ ዋላ ንሳቶም ከምኡ እዮም ድሓስቡ ኢልኒ እዚኣ ገይን ከይትኸውን ስግኣት ከም ዘሎ ኣነ ሃንደበት ኩሉ ግዜ ኣብ ርእሰይ ይመላለሰኒ ግን ከምዚ ሲሪየስ ዝሓሲበላ ኣይፈልጥኒ ነይረ ምክንያቱ ቀዳምነታት ናይቲ መንግስቲ እውን ካልእ ስለዝኾነ ኣውታቱ ናይ ኣበለን እየ ዝብል ግን እቲ ዩኔስኮ ኢሎም ዘእተውዎ ንኤርትራ ናይ ብሓቂ ንክጠቕምዋ ብናይ ዩኔስኮ ስታንዳርድ ንክትህነፅ ደልዮም ዘይኮኑሲ ኤርትራ ንክትርኹመሽ ዝኾነ ይኹን ፅገና ንኸይግበር ንሕና ከም መፂና ሓደ ግብረ እከይ ዝኾነ ሰብ እንታይ ይብለካ ገዛኻ ንኸይትፅግኖ ኣነ ክፅግነልካ ስታንዳርድ ናይ ዓለም ከም ዘማልክ ክገብረ የብለካ ግን 5 ሳንቲም ግን ኣይበካኒ ስለዚ you should never trust these people እዚኦም ሰባት እዚኣቶም ንኤርትራ ካብ ትፍጠር ፅቡቅ ገይሮም ኣይፈልጡን እዮም ንፅቡቃ ድማ ኣይገኣ ሓሲቦም ኣይፈልጡን እዮም ስለዚ ዋላ ነቲ ፅቡቅ ኢሎም ዝነግሩኻ ኩሉ ግዜ ቸክ ትገብረ ኣለካ ኣነ እንታይ ኢለ ሓሳቢ በዮ ክሻ ገንዘብ ሒዞም መፅዮም እንካ ዘንካሽ እዚኣ እንተኢሎምካ ካሽካ ተቐቢልካ ሰርሕ ካልእ ኩሉ ናይ ሓሶት መብፅሓ ካብኦም ከምቲ ዝኽእል ግን ግዜ ክሰርቁልካ ምስ ግዜ እናኸደ ድማ ካልእ ኣጀንዳ ንክገብሩ ኣብ መንጎ ድማ ክትፍንጀር ክፅበዩ ኢሎም ዝገብርዎ ታክቲክ ክኸውን ይኽእል ምናልባት ኣብዚሕካዮ ኣጋኒንካዮ ዩኔስኮ ኮሚኮን ትብሉን ሰባት ክትህሉ ትኽእሉ ኢኹም ብሓፈሻ ግን ንኤርትራ ብኩሉ መንገዲ እዮም ዝፍትንዋ ዘለዉ ብኩሉ መንገዲ እያ ትፍተን ዘለት ሃገር ኩሉ ዓይነት ኢንስቲትዩሽንስ ኣብ ኤርትራ ናቱ ኣጀንዳ ኣለዎ ፅቡቅ ነገር ክገብረላ ዝፍትን ኣብዚ ቀረባ ንሱ እውን ጥንቃቐ የድልየ ዩኤን ዝበሃል እዞም ናይ ዩኤን ናይ ልምዓት ትካላት ዩኒሴፍ ድዩ ዩኤንዲፒ ገለመለ ንኣሽቲ እውን እንትኾነ ደሓን ዝኾነ ስራሕ ክሰርሑ ይርኢ ኣለኹ ደሓን ዝኾነ ስራሕ ኣብ ባይታ ዝረአ ኣብ ኢንስታግራም ድማ ኣብ ሶሻል ሚድያ ድማ የውርድዎ ኣለዉ ስለዚ እዚ ከሎ ሕጂ ኣይከውን እዩ ሓሶት እዩ ክብለኩም ኣይክእልኒ there is some good stuff happening እንተ እቲ ካልእ ናይ ዩኔስኮ ድዩ ናይ ካልኦት ግን ኤርትራ ዳብል ቸክ ትገብረ ኣለዋ ስለዚ ነቲ ምህናፅ ናይቲ ሃገር ብናትና ዓቕሚ ብናትና መንገዲ ብዝከኣለና እንተ ንኸዶ እውን ኣብ ማይ ፀላእ ኩናነ ምክንያቱ these people probably ንኤርትራ ነዛ ንፈልጣ ሃገርና ፍሉይ ረድኤት ክገብሩላ ከም ዘይኮነ ይዝርዳኣና ገንዘብ መፂ ዩኔስኮ ሲ እንኩም ነዚ ኣስመራ ህነፅዋ ንባፅዑ ህነፅዎ ንኸረን ህነፅዎ መንደፈራ ህነፅዎ ደቂ ኣምሓራ ህነፅዎ እናበለ ገንዘብ ክህብ ከም ዘይኮነ ኣይከነሹር እዩ እንተወሓደ ኣብ ኤርትራ ዘሎ መንግስቲ ክሳብ ዘሎ ነዚ መንግስቲ እዚ ከይኣለዩ ገንዘቦም ኣብ ኤርትራ ኢንቨስት ክገብሩ ድሌት ዘለዎም ኮይና ይስማዓንን እያ ስለዚ እታ ሃገር ብዝከኣላ ነቲ ዘለዋ ተታቅርፂ ኣብ ምዕቃብ እንተተጓየት ወላ ኣነ መንግስቲ ናቱ ኣካይዳ ኣለዎ ኣነ ንመንግስቲ ዝውክል ሰብ ኣይኮንኩን ግን ኣነ ነቲ መንግስቲ ጎረሄል ነቲ ዩኔስኮ ዝበሃል ጉሒፈ ብዝመስለኒ ክሰርሕ ምመረፅኩ ነይረ እየ ዝብል ኣነ ግን ወድዋይ ነው እቲ መንግስቲ ናቱ ኣካይዳ ኣለዎ ናቱ ኣፍልጦ ኣለዎ ናቱ መረዳእታ ኣለዎ I cannot say much about it ግን ኣነ ከም ሪቶይ ዩኔስኮ ንኤርትራ ገንዘብ ሂቡ ንህንፃታት ናይ ኤርትራ ንምህናፅ ክህብ እዩ ዝብል እምነት የብለይን ንምንታይ ተስፋ ተቁርፀና ክትብሉን ኢኹም look your history ድሪ ተመሊስካ ረ ማስ ዩኤን ወይ ገለ ናይ ኤርትራ ገንዘብ ሂቡ ፅቡቅ ነገር ኢና ኣላ ምናልባት ነፅዋር ገንዘብ ሂቡ ንምድምሳሳ ይህብ ነይሩ ሕብረተሰበይት ይኹን ካልእ ነዛ ኤርትራ ትበሃል ካባና ረኺባ ሲና መንእሰይ ህዝቢ ኤርትራ ካባና ረኺባ ሲና እዛ ሃገር እዚኣ ናተይ ሪቶ ፖለቲካ ኣይቀየር ኣብ መወዳእታ ኤርትራ ናታ ትፅቢት ካብ ኤርትራውያን ጥራይ ክኸውን ዝኽእል ኤርትራውያን ንሕና ኢና ድማ ከነጥዕያን ከነሕምማን ንኽእል ናተይ ሪቶ እዚኣ እያ ምናልባት ምዝዓርከይ መዚ ሽሙ ክገልፀልኩም ኣይደልን እየ እዚ በልናዮ ሓሳብ ጌጋ እንተለዋ ኣርሙለይ ምናልባት ኣነ ዘይፈለጥክዎ ዩኔስኮ ዝሓሰቦ ወይ እውን ዝገበሮ እንተሎኻ ንገሩኒ ክእረም ሬድየ ክመሃር ቅሩብ እየ ዝመስለኒ ርእቶ እየ ዝዛረብ ኣፈይ ስለ ዝኾነት ኣነ ጌጋታት ክህልዎ እዚ ቻነል እዚ ጌጋ ስለምንታይ ገበርካ ዝብለኒ ምናልባት ኣብ ስራሕ ዘየለ ጥራይ ዝብሎ ሰርሕ ዘብጋገ ጌጋ ናተይ ይቕበል እየ ማዕረምታይ ፅበየ ባህናፅ መንገዲ ርእቶታትኩም ክትቡ ክትእርሙ ሓሳባት ክትቡ ከተህብትሙ ናይ ኩልና ስራሕ እዩ እዚ ኣነ ዝመስለኒ እየ ዝገብር ግለሰብ እየ ብዙሕ ጌጋታት ክፍፅም ክእል እየ
ብዙሕ ነገራት ናተይ ድማ ካብ ምንጭናቱ ድመጽእ እንተኾነ ኣነ በዛ ነብሰይ እዚ ዩኔስኮ ዝበሃል ኤርትራ ክጠቅም ኢሉ ዝገበሮ ኮይኑ ይስምዓኒ ዘሎ ምክንያቱ I don't trust nobody ካብዚኣቶም ዩኤኖም ዩኔስአሮም ገለመለ ኩላቶም ክቡኻ ከለዉ እዚኣ ክሰርሕ እንተለምካ መርሓባ ካብ ወፃኢ መብፃዕታት ናቶም ዝፀቢኻ ግን ፕላንካ ክትገድፍ የብልካን ዝብል እምነት ኣለኒ ንስኻትኩም ድማ ናትኩም ርእቶ እንታይ ክኸውን ይኽእል ናባኻትኩም ገድፎ ናይ ሎም ኣርእስቲ ኣብዚ ክውድእ ክፍትነ definitely ናትኩም ርእቶ ክፅበይ ኣብዚ ኣርእስቲ እዚኣ ምክንያቱ ክብድ ዝበለት ኣርእስቲ እውን ስለ ዝኾነት ሓሳብኩም ሃቡ ላይክ ግበሩ ሰፖርት ግበሩ እናበልኩም እዚኣ ጠምቲ ደርፊ ክገድፈኩም እየ عندكم سيفتو وداس الأروايا كما يحكوا في البيت